ፈነውና ምክታል ትርከቡ ዝኸርኩም ተዓዘብትና ከመይ ተምስዩን? ሎሚ ዓርቢ 11 ሓምለ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክታልኩም ብክብሪ እናዓደምና ፈለማ ኣርእስተ ዜና። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ጨንፈር ሃብቲ እንስሳ ጋሽ ባርካ ጥዕና እንስሳታት ንምውሓስ ዝዓለመ ስልጠና ኣብ ኣቑርደት ወዲቡ። ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ትሕዝቶ ሃገራዊ ባንክ ደም ንምስሳን ብጥርኑፍ ደም ለጊሶም። ኣብ ዜናታት ወጻኢ ኣሜሪካ፣ ደቡብ ኮርያን ጃፓንን ሓባራዊ ልምምድ ነፈርቲ ኣካይደን። ፕረዚደንት ዶናልድ ትራምፕ ብመንገዲ ኔቶ ናብ ዩክሬን ኣጽዋር ክሰድድ መደብ ከም ዘለዎ ኣፍሊጡ። ህዝባዊት ሪፓብሊክ ቻይናን ካምቦድያን ክልተኣዊ ዝምድናን ሽርክነትን ንምድንፋዕ ክሰርሓ ተሰማሚዐን። ዝርዝር ዜና። ጨንፈር ኣታዊ ውሽጢ ሃገር ዞባ ማእከል ከፈልቲ ግብሪ ካብ ዘይተደለየ መቕጻዕቲ ንምድሓን ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ ጻውዒት ኣቕሪቡ። ወኪል ኤሪና ዳንኤል ወልዱ ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ ግዜኡ ክኸፍሉ ሓላፊ ጨንፈር ኣታዊ ውሽጢ ሃገር ዞባ ማእከል ኣቶ መኮነን በረኸት ኣብ ኣዘኻኺሩ። ግብርን ቀረጽን ብመሰረት ካብ 94 ኣትሒዞም ዝወጹ ሸውዓተ ሕጋጋትን ኣዋጃትን ብቤት ጽሕፈት ኣታዊ ውሽጢ ሃገር ከም ዝእከብ ዝጠቐሰ ኣቶ መኮነን፣ ግብሪ ኣብ ግዜኡ ከም እተኣከበ ምርግጋጽ፣ ካብ ከፈልቲ ግብሪ ንዝመጽእ ጥርዓናት ምምላስን መብርሂ ምሃብን፣ ኣብ መስርሕ ምእካብ ግብርን ቀረጽን ዝረአ ጸገማት ድማ ምስ ዝምልከቶም ኣካላት እናተራኸብካ ፍታሕ ብምንዳይ መስርሕ ምእካብ ግብሪ ስሉጥ ምግባር ገለ ካብ ዕማማት ናይቲ ጨንፈር ምዃኖም ሓቢሩ። ብኣዋጅ 62 1994 ኩሉ ኣታዊ ዝረኸበ እያ ትብል። ኩሉ ኣታዊ ዝረኸበ ግብሪ ክኸፍል ኣለዎ። እዚ ማለት እንታይ ማለት እዩ? ናይ ግድን ፍቓድ ልችንሳ ወይ ከዓ ፍቓድ ንግዲ ዘለዎ ኣይኮነን። ኩሉ ኣታዊ ዝረክብ እያ ትብል። ስለዚ እቶም ፍቓድ ንግዲ ኣልዎም፣ ኣብ እንዳ ንግዲ ብኣና እውን መሐደሲ እንህቦም ካብ 35 ስጋዕ 40,000 ይኾኑ ማለት እዮም። እቲ ካልእ ብሓፈሽኡ ክንሪኦ ከለና ግን ናይ ሕርሻ ገጠርን እንስሳ ዘቤትን ኣለዉ፣ ብምምሕዳር ዓድታት ዝእከቡ፣ እዚ ኮመርሻል ፋርሚን ወይ ከዓ እዚ ንግዳዊ ሕርሻ ንብሎ ኣሎ፣ ናይ ቴምብር ቀረጽ ኣሎ፣ ከምኡ እውን እዚ ናይ ኣካራይ ተኻራይ ዝበዝሕ ዝሽፍን ከዓ ናይ ኣባይቲ እንዳካረዩ ኣታዊታት ዝረኽቡ እዚ ግብሪ ዝኸፍሉ ኣለውና። ስለዚ እዚኦም ልቸንሳ የብሎም፣ እዞም ግን ከፈልቲ ግብሪ እዮም። ካልእ ሰብ ሙያ ኣለዉ፣ ሙያ ዘለዎም፣ ቋሚ ሙያ ዘለዎም ኣታዊታት ዝረኸቡ ካዥዋሊ ማለት ኣብታ ዘዝረኸቡላ ኣታዊታቶም ዝረኸቡ፣ እዚኦም እውን ኣባና ስጋዕ ዝተመዝገቡ ብኣና ከፈልቲ ግብሪ እዮም። ስለዚ እታ ከተደናግር ዘይብላ እንታይ እያ? ኩሉ ከፋሊ ግብሪ ልቸንሳ ኣለዎ ማለት ኣይኮነን። ኩሉ ኣታዊ ዘለዎ ግን ኣባና ምዝጉብ እዩ። ከፈልቲ ግብሪ ብመሰረት ኣዋጅ ቁጽሪ 62/94 ኣብ ሰለስተ ከም ዝኽፈሉ ዝገለጸ ኣቶ መኮነን፣ ደረጃ ሀ ዓመታዊ ካብ 1 ሚልዮን ናቕፋ ንላዕሊ፣ ደረጃ ለ ዓመታዊ ካብ 200,000 ክሳብ 1 ሚልዮን ናቕፋ፣ ደረጃ ሐ ድማ ዓመታዊ ክሳብ 200,000 ናቕፋ ኣታዊ ዘለዎ ምዃኖም ብምጥቃስ፣ ካብ ወርሒ ጥሪ ክሳብ ወርሒ ሚያዝያ ኣብ ዘሎ ግዜያት በብደረጃኦም ከም ዝኸፍሉ ኣረዲኡ። ከፈልቲ ግብርና ብደረጃታት ክምደቡ ከለዉ ኣብ ሰለስተ እዮም ዝምቀሉ። እቶም ዝበዝሑ ግን ውሑድ ኣበርክቶ ኣብ ምኽፋል ግብርን ቀረጽን ዘለዎም እዞም ንኣሽቱ ማእከሎት ከፈልቲ ግብሪ ተባሂሎም ዝጥቀሱ ኮይኖም፣ እዚኦም ዓመታዊ ኣታዊኦም ክሳብ 200,000 ናቕፋ እዩ። እቲ ናይ ግዜ መቓን ግብሪ ዝኸፍልሉ ማለት ከዓ ካብ ጥሪ ስጋዕ ለካቲት ንክልተ ወርሒ ማለት እዩ። ካብዚ ምስ ዝሓልፉ መቕጻዕቲ የስዕብ። እቲ መቕጻዕቲ ከዓ ሓደ ኣብ እዋኑ ዘይምኽፋል 20 ካብ ሚእቲ፣ ካብኡ ከዓ ኣብ ነፍሲ ወከፍ ወርሒ እንድሕር ዳ ዘይከፍሉ 5 ካብ ሚእቲ እንዳወሰኸ ስጋብ 90 ይበጽሕ ማለት ዳርጋ ምስቲ ግብሪ ዝኸፍልዎስ ይዳረግ ማለት እዩ። ኣብ ሰዓቶም ብዘይምኽፋሎም ካብ ጥሪ ስጋዕ ኣብ ለካቲት ኣብ ዘለዎ እዋን ማለት እዩ። ብኻልኣይ ደረጃ እቶም ማእከሎት እንብሎም ወይ ከዓ ደረጃ ለ እንብሎም ከዓ ካብ 200,000 ስጋዕ 1 ሚልዮን ናቕፋ ዓመታዊ ኣታዊ ንብሎም ማለት እዩ። እዚኦም እውን ካብ ወርሒ ጥሪ ስጋዕ ወርሒ መጋቢት ንሰለስተ ወርሒ ግብሪ ዝኸፍልሉ ግዜ ኣለዎም ማለት እዩ። ስለዚ ኣብዘን ሰለስተ ወርሒ ኩሉ ግብርን ቀረፅን ምስ ዘይከፍሉ ብተመሳሳሊ እዚኦም እውን ብምድንጓዮም ኣብ ግዜኦም ኣታዊኦም ዲክለር ብዘይምግባሮም ከዓ እዚኦም ከዓ ከምኡ ካብ እታ ናይ መጀመርያ ዓንቀጽ 63 ትበሃል 20 ሚእታዊት ኣብ ግዜኻ መጺኻ ግብሪ ዘይምኽፋል ብምቕጻል ኣብ ነፍሲ ወከፍ ሓሙሽተ፣ ኣብ ነፍሲ ወከፍ ወርሒ 5% እናወሰኸ እታ ዓንቀጽ 64 ንብላ እዚኣ ከዓ 50 ትበጽሕ። ዓንቀጽ 65 ከዓ መዛግብቲ ክሕዞም ስለ ዘለዎም ከዓ እዚኦም ከዓ 20 ኣላታ ኩለን ተደሚረን ኣብ ውሽጢ ኣብታ ግዜኦም ተባህለሎም እንድሕር ዘይከፈሉ ስጋዕ 90 ካብ ሚእቲ እዚኦም ከዓ ይኸፍሉ ማለት እዮም። እዚኦም ከፈልቲ ግብሪ እዚኦም ሕጂ ካብቶም ደረጃ ሐ ወይ ከዓ ካብቶም ንኣሽቱ ንብሎም ፍልይ ዘብሎም ብኣዋጃትን ሕጋጋትን ክፍሊ ኣታዊ ውሽጢ ሃገር መዛግብቲ ሕሳብ ልክዕ መዛግብቲ ሕሳብ ሒዞም ኢንካም ስቴትመንት ወይ ከዓ ናይ መዝገብን ክሳራን መዝገብ ከቕርቡ ክኽእሉ ኣለዎም። እዚ ምስ ዘየቕርቡ እታ ኣርቲክል 65 ወይ ከዓ ዓንቀጽ 65 ትብል ግቡእ መዛግብቲ ሕሳብ ዘይምሓዝ ተቕጽዓካ 20 ሚእታዊት ይቕጽዑ ማለት እዮም። ብሳልሳይ ደረጃ ንሪኦም እቶም ዓበይቲ ከፈልቲ ግብሪ ኣብ እቶት ናይ ወይ ከዓ ኣብ ግብርን ቀረጽን ዓቢ ኣበርክቶ ዘለዎም ዓበይቲ ከፈልቲ ግብሪ ንብሎም ኮይኖም እዚኦም ከዓ ልዕሊ 1 ሚልዮን ዓመታዊ ኣታዊ ዘለዎም እዮም። እዚኦም ከዓ ካብ ጥሪ ክሳብ ሚያዝያ ኣብ ዘሎ እዋን ግብርን ቀረጽን ይኸፍሉ ማለት እዮም። እዚኦም ከፈልቲ ግብሪ እዚኦም ከዓ ብተመሳሳሊ እቶም ደረጃ ለ ዝበልናዮም ወይ ከዓ ደረጃ ቢ ዝበልናዮም እዚኦም ከዓ ብሕጊ ወይ ከዓ ብሕጋጋት ኣታዊ ውሽጢ ሃገር ባላንስ ሺት ናይ መዝገብ ሚዛን ወይ ከዓ ባላንስ ሺት ከምኡውን ኢንካም ስቴትመንት ክሕዙ ኣለዎም። ኣብ ዞባ ማእከል ብገምጋም ካብ 65,000 ክሳብ 70,000 ከፈልቲ ግብሪ ከም ዘለዉ ብምጥቃስ ኣታዊታቶም ኣፍሊጦም ኣብ ግዜኦም ዝምልከቶም ግብሪ ንዘይከፈሉ ከከም ደረጅኡ ገንዘባዊ መቕጻዕቲ ከም ዝብየነሎም ኣነጺሩ። ኣታዊኦም ብልክዕ ንዘይፈልጡ ከፈልቲ ግብሪ ኣብ መስርዕ ከፈልቲ ግብሪ ብምእታው ግብሪ ከም ዝኸፍሉ ምግባር፣ ዓቕሚ ኣባላት ክብ ንምባል ስልጠና ምውዳብ፣ ንከፈልቲ ግብሪ ኣስተምህሮ ምውዳብ፣ ከምኡውን ምስ መሻርክቲ ኣካላት ብምውህሃድ ጎስጓሳት ምክያድ ከም ናይ መጻኢ መደባት ከም ዝኾነ ኣረዲኡ። ዘይሕጋዊ ምንቅስቃስ ናይ ንግዲ ይረአ ኣሎ። ፍቓድ ንግዲ ዘይብሉ ዝነግድ ኣሎ። ገዛውቲ እንዳካረዩ እቲ ልክዕ ኣታዊታት ውዕላት ዝግበር ንሕና ኣይንኣምነሉን ኢና። ሰብ ብኣካል ትሪኦ ኢኻ፣ ኣብቲ ህይወት ኣሎ። ኣነ ክንድዚ እየ ዝኸፍለሉ ንሓደ ገዛ ዝብለካ እንድሕር ኣሎ። ኣብቲ ውዕላት ዘሎ ግን ኣዝዩ ደደንጹ እዩ፣ ማለት ኣዝዩ ትሑት ዝኾነ። ሕጂ ንሕና ሓበሬታ ኣዝዩ ጽፉፍ ዝኾነ ሓበሬታ ብዛዕባ እዚኦም ናይ ኣካራይ ተኻራይ ዝበሃል፣ ከምኡ እውን ናይ መሸጣ መካይን፣ መሸጣ ኣባይቲ፣ ኩሉ እዚ ኣትሒቶም እዮም፣ እቲ ውዕላት ኣትሒቶም እዮም ዝሪኦ። ስለዚ ነዚኦም ከፈልቲ ግብሪ እዚኦም ናይ ኩላህና እጃም እዩ። ኩላህና ማለት እዚ እዚኦም ምቁጽጻር ከነካይድ ኢና። ካልእ ብጨረታ፣ ጨረታ ካብ መንግስቲ ንመንግስቲ ኣገልግሎትን ኣቑሑት እንዳቐረብካ ሲ እቲ ልክዕ ዘጫረትካዮ ኣብ ኣታዊታትካ ኣብዚ ዲክሌር ኣይትገብሮን ኢኻ። ዋይ፣ እዚ ሕጂ ናይ ጨረታ እዩ። ኣብ ሕጂ እንታይ እየ ዝብል ዘለኹ? ኣካላት መንግስቲ ኩለን ንዘጫረትኦም ወይ ከዓ ናቶም ሳፕላየርስ ዝበሃሉ ኩለን ተን ቅጥዕታት ወይ ከዓ ተን ቅብሊታት ንኣታዊ ውሽጢ ሃገር ከረክብ ኣለወን ማለት እዩ። እዚ ኣካሪኻ ልቸንሳኻ ምክራይ ኣዝዩ ዝጋነነ እዩ። ኣብ እንዳ ጋራጅ በሎ፣ ኣብ ባንኮታት በሎ፣ እቲ ኦሪጂናል ወይ መበቆላዊ ድካረዮ ኣዝዩ ውሕድ እዩ። ድሕሪኡ ዘለዉ ኣርባዕተ ሓሙሽተ ተኻረይቲ ግን ኣይፍለጡን እዮም ኣብዚ ኣታዊ ውሽጢ ሃገር። እዚኦም ከ መን እዮም ኢልካ ብመስርዕ ምልላይ ክካየድ። ስለዚ እዚ ጥሕሰታት ናይ ዘይምኽፋል ግብሪ ገበናዊ ትሕዝቶ እውን ስለ ዘለዎ ንሕና ሕጂ ኣብዘን ግዜኦም ጉዳያት ኣትኲርና ክንሰርሕ ኢና ማለት እዩ። እዚኦም ኣብ መስርዕ ምኽፋል ግብርን ቀረጽን ከነእትዎም ኢና። እቲ ልክዕ ግብሮም ከዓ ከም ዝኸፍሉ ኢና ንሓስብ ዘለና። ጨንፈር ኣታዊ ውሽጢ ሃገር ንጥፈታቱ ንምስላጥ ኣብ ዞባ ማእከል ሓሙሽተ፣ ኣብ ንኡስ ዞባ ሎጎ ዓንሰባ ድማ ሓደ፣ ብጠቕላላ ሽዱሽተ ኣብያተ ጽሕፈት ኣለዎ። ጨንፈር ሃብቲ እንስሳ ዞባ ጋሽ ባርካ ጥዕና እንስሳታት ምውሓስ ምህርተን ብዓይነት መጠን ንምስሳም ዘካየዶ ዘሎ ጻዕሪ ኣብቲ ዓውዲ ንዝነጥፉ ሞያውያንን ወከልቲ ሓረስቶትን ስልጠና ሂቡ። ወኪል ኤሪና ሓጅ ሜጀን ዘዳለዎ ጸብጻብ ስቲፋኖስ ግርማይ ከቕርቦ እዩ። ኣብቲ ካብ 14 ሰነ ክሳብ 7 ሓምለ ኣብ ኣቆርደት ዝተዋህበ ስልጠና፣ ካብ 15 ንኡስ ዞባታት ዝተዋጽኡ ኣብ ጥዕና እንስሳ ዝነጥፉ 21 ደቂ ኣንስትዮ ዝርከብኦም 50 ሞያውያን፣ ከምኡውን ኣባላት ኣፍረይቲ ትካላት ሳዋን ወከልቲ ሓረስቶትን ተሳቲፎም። ዕላማ ናይቲ ስልጠና ኣብ ጥዕና እንስሳታት ዝረኣዩ ናይ ምሕደራን ኣፈዋውሳ ጸገማትን ብምቅላል፣ እንስሳታት ብሓፈሻ፣ ጥሪት ድማ ብፍላይ ዝስስናሉን ፍርያተን ዝዓብየሉን ባይታ ንምፍጣርን ስትራተጂ መኣዛዊ መግቢ ንኹሉ ኣብ ኩሉ ንምዕዋትን ምዃኑ ወኪል እቲ ጨንፈር ኣቶ ክብሮም ተኽለማርያም ሓቢሮም። እቲ ስልጠና ኣብቲ 60 ሚእታዊት ካብ ጠቕላላ ብዝሒ ጥሪት ሃገርና ዝርከባሉ ዞባ ምክያዱ ልዑል ግደ ከም ዘለዎ ዝጠቐሱ ኣሰልጠንቲ፣ ኣብ ኣገዳስነትን ረብሓን መፍረ ደርሁን ሜላታት ምክልኻልን ፍወሳን ሕማማት ደርሁን፣ ሕርሻ እንስሳ ናይ ጸባ ከብትን ዘመናዊ መስርሕ ምድቓልን፣ ሕማማት ናይ ጸባ ከብትን ኣገባባት ምክልኻሉን ፍወስኡን፣ ካብ እንስሳ ናብ ሰብ ዝመሓላለፉ ሕማማት፣ ሳዕቤናት ዘይውሑስ ኣጠቓቕማ መድሃኒት እንስሳ፣ ምሕደራ መድሃኒትን ክታበትን፣ ከምኡውን ጥዕናውን ቁጠባውን ሳዕቤናት ሕማማት እንስሳ ዘተኮረ ግብራውን ክልሰ ሓሳባውን ስልጠና ከም ዝተዋህበ ገሊጾም። ኣመሓዳሪ ንኡስ ዞባ ኣቆርደት ኣቶ ኢሳቕ ጥዑምን ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ቴድሮስ ዘገርግሽን ድማ፣ እቲ ስልጠና ኣካል ናይቲ ሸቶታት ሚኒስትሪ ሕርሻ ንምውቃዕ ዝትግበር ዘሎ መደባት ከም ዝኾነ ብምጥቃስ፣ ሰልጠንቲ ኣብ ምውሓስ ጥዕና እንስሳታት እጃሞም ከበርክቱ ጸዊዖም። ሓላፊ ኣሃዱ ሓለዋ ጥዕና እንስሳ ዞባ ጋሽ ባርካ ኣቶ ሳሙኤል ክፍለጽዮን ብወገኑ፣ ንጥዕና እንስሳ ዝምልከት መወከሲ ጽሑፍ ተዳልዩ ኣብ ቀረባ እዋን ክዝርጋሕ ምዃኑ ብምሕባር፣ ሰልጠንቲ ኣብ ከባቢኦም ብዛዕባ ዝኽሰት ሕማማት እንስሳ ቅልጡፍ ሓበሬታ ክህቡ ኣተሓሳሲቡ። ናብ ካልእ ዜና ምስ ንሰግር፣ ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ትሕዝቶ ሃገራዊ ባንክ ደም ንምስሳን ብ10ን 11ን ሓምለ ብጥርኑፍ 150 ከረጺት ደም ለጊሶም። እቶም ወለንታውያን ለገስቲ ዕላማታት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ብምግንዛብ፣ ኣብ ክራማት ዝኽሰት ዋሕዲ ልግሲ ደም ንምምላእ ብንቕሓት ዘካየድዎ መደብ ከም ዝኾነ ገሊጾም። ኣብ ፖሊስ ዞባ ማእከል ሓላፊ ሕክምናዊ ኣገልግሎት ምክትል ተለንተ ረዳ ካሳ፣ ብደረጃ ማእከላይ ቤት ጽሕፈት ፖሊስ ዞባ ማእከልን ኣብ ከተማ ኣስመራ ዝርከባ መደበራትን ፖሊስ ትራፊክን ኣብ ዓመት ኣርባዕተ ግዜ ደም ከም ዝልግሱ ብምጥቃስ፣ እቲ መደብ ኣብ ኣባላት ከም ባህሊ ሰሪጹ ምርኣይ ዘሐብን ምዃኑ ኣብሪሆም። ልግሲ ደም ኣብ ርእሲ እቲ ኣብ ምድሓን ህይወት ዘለዎ ኣበርክቶ፣ ንለገስቲ እውን ጥዕናዊ ረብሓታት ከም ዘለዎ ዝጠቐሰት ኣብ ሃገራዊ ባንክ ደም ተሓጋጋዚት ነርስ ኣልማዝ ዘካርያስ ብወገና፣ ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ንዝወሰድዎ ተበግሶ ብምምጓስ፣ ካልኦት ማሕበራትን ትካላት መንግስትን ክስዕብዎም ተላብያ። ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ድማ፣ ትካላት መንግስትን ማሕበራትን ኣብ ግዜ ክራማት ናብ ሃገራዊ ባንክ ደም ብምምጻእ ዘካየድዎ ወለንታዊ ልግሲ ደም ንዝረአ ሕጽረት ኣብ ምምላእ ዓቢ ግደ ከም ዘለዎ ብምሕባር፣ ኩለን ትካላት ብንቕሓት ክሳተፋ ኣዘኻኺሩ። ኣብ ኣፍዓበት ኣብ ምሕደራን ኣተሓሕዛን ገንዘብን ዘተኮረ ስልጠና ካብ 8 ክሳብ 10 ሓምለ ንሓደስቲ ዝተመርጹ ኣመሓደርቲ ከባቢ፣ ኣባላት ምምሕዳር ንኡስ ዞባ፣ ኣነባበርቲ ዓዲ፣ ኣከብቲ ግብርን ተሓዝቲ ገንዘብን ተዋሂቡ። እቲ ብኣሃዱ ምዕባል ዓቕሚ ሰብ ዞባ ሰሜናዊ ቀይሕ ባሕሪ ዝተወደበ ስልጠና፣ ምድላው ውጥን ስራሕን ኣገዳስነቱን፣ ምሕደራ ገንዘብን ንብረትን፣ ምሕያል ስነ ምግባር ሰራሕተኛታትን ኣፍራይነትን፣ ምሕደራ መዛግብትን ሰነዳትን፣ ምሕደራ ፕሮጀክታት፣ ከምኡውን ኣፈታትሓ ቦታ ስራሕ ዘጋጥሙ ግርጭታት ዘጠቓለለ እዩ ነይሩ። ንኣገዳስነት ናይ ስልጠና ኣብ ብቕዓትን ስሉጥነትን ዘሰላስልዎ ንጥፈታት ዝጠቐሱ ሰልጠንቲ፣ ከምዚ ዓይነት ትምህርቲ እንተወሓደ ኣብ ዓመት ክልተ ግዜ ክወሃብ ተላብዮም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ፍልጠት ብዝግባእ ኣብ ግብሪ ከውዕሉ ብምዝኽኻር፣ ግብሪ መሬትን ጥሪትን ኣብ እዋኑ ክእከብ፣ ከምኡውን ምስ ኣመሓደርቲ ከባቢ ዝተሓዝ ቅብሊታት ኣብ እዋኑ ንዝምልከቶም ክርከብ ተላብዩ። ኤርትራውያን ነበርቲ ሽወደን መሰሰኒ ማዕከን ሕድሪ ሰማእታት ዝውዕል ልዕሊ 105,000 ክሮነር ኣወፍዮም። በዚ መሰረት፣ ሃማደኤ ንኡስ ጨንፈር ስቶክሆልም 2,000 ክሮነር፣ ስማ ክጥቀስ ዘይደለየት ኣደ 2,500 ክሮነር፣ ማሕበር ደቂ ኣንስትዮ ደቡብ ስቶክሆልም ሆግዳለን 5,000 ክሮነር፣ ማሕበር ደቂ ኣንስትዮ ሂስፒ ሺስታ ኣካላ 5,600 ክሮነር፣ ማሕበር መድሃኔ ኣለም ስቶክሆልም 3,000 ክሮነር፣ ደራሲ ትሪም ተስፎም ድማ 3,000 ክሮነር ከም ዘወፈዩ ኣብ ሽማግለ በዓላት ሓላፊ ፋይናንስ ኣቶ ነጋሲ ጎይቶም ሓቢሩ። ብዘይካዚ ገነት ተወልደ ብስም ስዉእ ሓዋ 5,000 ክሮነር፣ ወይዘሮ እምነት ተኽለ ብስም ክልተ ስዉኣት ኣሕዋታ 2,000 ክሮነር፣ ሄዋን ማእከል ምዝንጋዕን ምሽላምን 2,000 ክሮነር፣ ተጓዓዝቲ ሻርሆልመን 14,000 ክሮነር፣ ማሕበረኮም ቤሊንግቢን ሄስሊቢ ልዕሊ 25,000 ክሮነር፣ ከምኡውን ጓል ስዉእ ወይዘሮ የዲት ኣስፋሃ ልዕሊ 35,000 ክሮነር ኣበርኪቶም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም። ዜና ወጻኢ። ኣሜሪካ፣ ደቡብ ኮርያን ጃፓንን ሎሚ 11 ሓምለ ሓባራዊ ልምምድ ነፈርቲ ኣካይደን። ኣብቲ ኣብ ከባቢ ደሴት ጃጁ ደቡብ ኮርያ ኣብ ዝርከብ ኣህጉራዊ ክሊ ኣየር ዝተኻየደ ልምድ፣ B-52 ዝዓይነታ ደብዳቢት ነፋሪት ኣሜሪካ፣ ከምኡውን KF-16ን F-2ን ዝዓይነተን ነፈርቲ ውግእ ደቡብ ኮርያን ጃፓንን ከም እተሳተፋ ተሓቢሩ። ኣሜሪካ ኣብዚ ዓመት እዚ ደብደብቲ ነፈርቲ ናብቲ ከባቢ ክተንቀሳቕስ እዚ ንፈለማ እዋን ከም ዝኾነ እዩ ዝግለጽ ዘሎ። እቲ ልምምድ ብቐንዱ እናዓበየ ዝኸይድ ዘሎ ናይ ኒውክሌስን ሚሳይልን ስግኣት ሰሜን ኮርያ ንምብዳህ ዝተኻየደ ምዃኑ ሚኒስትሪ ምክልኻል ደቡብ ኮርያ ኣፍሊጡ። ሰለስቲአን ሃገራት ስግኣታት ሰሜን ኮርያ ብሓባር ንምግታእን መልሰ ግብሪ ንምሃብን ምትሕብባረን ከም ዝቕጽላ እቲ ሚኒስትሪ ብተወሳኺ ኣነጺሩ። እቲ ልምምድ ኣብቲ ከባቢ ንዝጸንሐ ወጥሪ መሊሱ ከኽርሮ ከም ዝኽእል ተንተንቲ ይእምቱ። ኣሜሪካ፣ ደቡብ ኮርያን ጃፓንን ዘካየድኦ ሓበራዊ ልምምድ ብዝሰፍሐ መልክዑ ኣብ ዝቕጽላሉ ዘለዋ እዋን፣ ሰሜን ኮርያ ተደጋጋሚ ፈተነታት ብምክያድ ምላሽ ክትህበሉ ምጽንሓ ጸብጻባት የረድኡ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካየድኦ ወታደራዊ መነባብሮታት ምስ ዘየቋርጻ፣ ሰሜን ኮርያ ሻውዓይ ፈተነ ኒውክሌስ ከም እተካይድ እያ ክትሕብር ጸኒሓ። ፕረዚደንት ዶናልድ ትራምፕ መንገዲ ኪዳን ሰሜን ኣትላንቲክ ኔቶ ናብ ዩክሬን ኣጽዋር ክሰድድ መደብ ከም ዘሎ ኣፍሊጡ። ፕረዚደንት ትራምፕ ምስ NBC ዝተባህለ መደበር ቴሌቪዥን ኣብ ዘካየዶ ቃለ መሕትት፣ ኣብ ቀረባ ግዜ ናብ ኔቶ ኣጽዋር ከም ዝሰድድ፣ እቲ ኪዳን ድማ ናብ ዩክሬን ከም ዝልእኾን ወጻኢታቱ ንኣሜሪካ ከም ዝኸፍላን ገሊጹ። እቲ ክሳብ 300 ሚልዮን ዶላር ዝግመት ሓድሽ ደገፍ ስርዓተ ፓትሪዮት ሚሳይልን ናይ ማእከላይ ርሕቀት ሮኬታትን ከም ዘጠቓልል እዩ ዝግለጽ ዘሎ። ፕረዚደንት ትራምፕ ኣብ መጀመርታ ናይዚ ሰሙን ተወሳኺ ኣጽዋር ናብ ዩክሬን ከም ዝለኣኽ ምሕባሩ ዝዝከር እዩ። እዚ ስጉምቲ እዚ ድማ ዳግማይ ናብ ስልጣን ካብ ዝምለስ ናብ ዩክሬን ወታደራዊ ደገፍ ክልእኽ ናይ ፈለማ እዩ። ምምሕዳር ዶናልድ ትራምፕ ክሳብ ሕጂ ብፕረዚደንት ነበር ጆ ባይደን ዝጸደቐ ወታደራዊ ደገፍ ጥራይ እዩ ናብ ዩክሬን ክልእኽ ጸኒሑ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ኣሜሪካ ልዕሊ 66 ቢልዮን ዶላር ዝግመት ኣጽዋርን ወታደራዊ ደገፍን ከም ዝገበረትላ ጸብጻባት ይሕብሩ። ፕረዚደንት ቭላድሚር ፑቲን ኣብ ዝሓለፈ ወርሒ ሰነ ብዝሃቦ መግለጺ፣ ሩስያ ንዩክሬን ኣጽዋር ዘቕርባ ዘለዋ ሃገራት ምዕራብ ኣብቲ ግጭት ብቐጥታ ይሳተፋ ከም ዘለዋ ጌራ ከም እትቖጽሮ ደጊሙ ምግላጹ ዝዝከር እዩ። ህዝባዊት ሪፓብሊክ ቻይናን ካምቦድያን ክልተኣዊ ዝምድናን ሽርክነተንን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ዝተበጽሐ ሚኒስተር ጉዳያት ወጻኢ ቻይና ዋንግ ዪን ሚኒስተር ጉዳያት ወጻኢ ካምቦድያ ፕራክ ሶኮንን ብ10 ሓምለ ኣብ ከተማ ኩዋላሉምፖር ማሌዥያ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ቻይና ዋንግ ዪ ብዝሃቦ መግለጺ፣ ሃገሩ ምስ ካምቦድያ ናይ ሓባር መጻኢ ዘለዎ ማሕበረሰብ ንምህናጽ ብልዑል ከም እትሰርሕ ሓቢሩ። ቻይና ኣብ መንጎ ታይላንድን ካምቦድያን ኣብ ቀረባ እዋን ዝተኸስተ ዞባዊ ወጥሪ ኣብ ምህዳእ ሃናጺ ተራ ክትጻወት ድልውቲ ከም ዘላ ሚኒስተር ዋንግ ዪ ብተወሳኺ ገሊጹ። ኣሜሪካ ኣብ ልዕሊ ካምቦድያን ካልኦት ሃገራት ደቡባዊ ምብራቕ ኤስያን ዝወሰነቶ ተወሳኺ ቀረጽ ሕጋዊ ናይ ምዕባለ መሰለን ንምምንዛዕ ዝግበር ፈተነ ምዃኑ እውን ኣስሚሩሉ። ሚኒስተር ጉዳያት ወጻኢ ካምቦድያ ብወገኑ፣ ሃገሩ ነቲ ኣብ መንጎ መራሕቲ ክልቲኤን ሃገራት ዝተበጽሐ ምርድዳእ ንምትግባር ኣብ ንግዲ፣ ትሕተ ቅርጽን ካልእ ዓውድታትን ዝካየድ ምትሕብባር ንምዕማቕ፣ ከምኡ እውን ሳይበራዊ ምትላልን ስግረ ዶባዊ ገበናትን ብሓባር ንምምካት ድልውቲ ምዃና ኣረጋጊጹ። ኣብ ደሞክራሲያዊት ሪፓብሊክ ኮንጎ ምልከፍቲ ሕማም ሸሮኽ ኣብ ዘሰክፍ ደረጃ ከም ዝበጽሐ ተቓሊሑ። ሚኒስተር ጥዕና እታ ሃገር ሮጀር ካምባ ብ10 ሓምለ ኣብ ዝሃቦ ጋዜጣዊ መግለጺ፣ ካብ ወርሒ ጥሪ 2025 ጀሚሩ ኣብ ሰፊሕ ክፋል እታ ሃገር ልዕሊ 33,000 ሰባት ከም እተለኽፉን ኣስታት 2 ሚእታዊት ካብኦም ከም ዝሞቱን ሓቢሩ። እዚ መጠን መልከፍቲ ድሮ ካብቲ ኣብ 2024 ዝነበረ ልዕሊ 31,000 ዛይዱ ከም ዘሎ ዝጠቐሰ እቲ ሚኒስተር፣ ዛጊት ኣብ 26 ኣውራጃታት እተን 17 ብኸቢድ ተለኺፈን ከም ዘለዋ ኣነጺሩ። ልዕሊ 1.7 ሚልዮን ህዝቢ ኣብ ዝነብረላ ከተማ ኪንሻሳ ኣብዚ እዋን እዚ ብሰሙን ኣስታት 130 ሓድሽ መልከፍቲ ሸሮኽ ይምዝገብ ከም ዘሎ እቲ ሚኒስተር ብተወሳኺ ገሊጹ። ከም መልሰ ግብሪ ናይዚ፣ መንግስቲ ኣብ ከተማ ኪንሻሳ ሓደስቲ ማእከላት ሕክምና ብምኽፋት ንዝተለኽፉ ሕሙማት ብነጻ ክንክን ይህብ ከም ዘሎ እዩ ዝሕበር። መንግስቲ ዴሞክራሲያዊት ሪፐብሊክ ኮንጎ ብ5 ጉንበት 2025 ኣብ ዝተፈላለዩ ኣውራጃታት መልከፍቲ ድሕሪ ምርግጋጹ ለበዳ ሕማም ሸሮኽ ከም ዝኣወጀ ዝዝከር እዩ። ፕረዚደንት ዶናልድ ትራምፕ ትማሊ 10 ሓምለ ኣብ ልዕሊ እታው ፍርያት ካናዳ 35 ሚእታዊት ተወሳኺ ቀረጽ ወሲኑ። ፕረዚደንት ትራምፕ ናብ ቀዳማይ ሚኒስተር ካናዳ ማርክ ካርኒ ብዝለኣኾ ደብዳቤ፣ እቲ ስጉምቲ ካብ 1 ነሓሰ 2025 ተግባራዊ ከም ዝኸውን ሓቢሩ። ካናዳ ኣብ ልዕሊ ሃገሩ ናይ መልሰ ግብሪ ቀረጽ እንተወሲና ድማ ብተመሳሳሊ መጠን ነቲ ቀረጽ ክውስኸሉ ምዃኑ እውን ኣጠንቂቑ ኣሎ። ፕረዚደንት ትራምፕ ኣብ ዝሓለፈ ወርሒ መጋቢት ኣብ ልዕሊ ፍርያት ካናዳ 25 ሚእታዊት ቀረጽ ከም ዝወሰነ ዝፍለጥ እዩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ማርክ ካርኒ ብማሕበራዊ መራኸቢታት ትካላት ኣብ ዝዘርግሖ ጽሑፍ፣ መንግስቲ ካናዳ ምስ ኣሜሪካ ኣብ ዝገብሮ ዘሎ ንግዳዊ ዝርርብ ንካናዳውያን ሰራሕተኛታትን ትካላት ንግድን ምጥባቕ ከም ዝቕጽሎ ሓቢሩ ኣሎ። ፕረዚደንት ትራምፕ ካብ መጀመርያ ናይዚ ሰሙን እዚ ናብ 22 ሃገራት ኣብ ዝለኣኾ ደብዳቤታት ካብ 25 ሚእታዊት ክሳብ 50 ሚእታዊት ዝዝርጋሕ ተወሳኺ ቀረጽ ከም ዝወሰነ ዝዝከር እዩ። እዚ ከምዚ ኢሉ እንከሎ፣ ብዘይካተን ሓድሽ ናይ ቀረጽ ደብዳቤታት ዝተላእኸለን ሃገራት፣ ምስ ሃገሩ ንግዳዊ ሽርክነት ኣብ ልዕሊ ዘለወን መብዛሕትአን ሃገራት ካብ 1 ነሓሰ ጀሚሩ ተግባራዊ ዝኸውን ካብ 15 ክሳብ 20 ሚእታዊት ተወሳኺ ቀረጽ ከም ዝውስን ፕረዚደንት ትራምፕ ኣፍሊጡ ኣሎ። ብሪጣንያን ፈረንሳን ትማሊ 10 ሓምለ ኣብ ልዕሊአን ዝኾነ ስግኣት ምስ ዘጋጥም ኒክሌሳዊ መደባተን ከዋሃዳ ዘኽእለን ታሪኻዊ ዝበልኦ ስምምዕ ከቲመን። እዘን ወነንቲ ኒክሌሳዊ ኣጽዋር ዝኾና ሃገራት ከምዚ ዓይነት ስምምዕ ክፈራርማ ንመጀመርያ ግዜ ከም ዝኾነ እዩ ዝሕበር ዘሎ። ቀዳማይ ሚኒስተር ብሪጣንያ ኬር ስታርመር ምስ ፕረዚደንት ፈረንሳ ኢማኑኤል ማክሮን ኣብ ከተማ ለንደን ኣብ ዝሃብዎ ሓበራዊ ጋዜጣዊ መግለጺ፣ እዚ ስምምዕ ኣብ ልዕሊ ክልቲአን ሃገራትን መሻርኽተን ዝኾና ሃገራት ኤውሮጳን መጥቃዕቲ ምስ ዝካየድ ሓበራዊ ኒክሌሳዊ መልሰ ግብሪ ክህባሉ ዘኽእለን ከም ዝኾነ ሓቢሮም። ናይ ሰለስተ መዓልታት ዑደቱ ኣብ ብሪጣንያ ትማሊ 10 ሓምለ ዝዛዘመ ፕረዚደንት ኢማኑኤል ማክሮን ብወገኑ፣ ንኣገዳስነት ምትሕብባር ምክልኻልን ጸጥታን ክልቲአን ሃገራት ብምጉላሕ፣ እዚ ተበጺሑ ዘሎ ስምምዕ ንኻልኦት መልእኽቲ ከም ዝኾነ ኣነጺሩ። እዚ ከምዚ ኢሉ እንከሎ፣ ብሪጣንያን ፈረንሳን ኣብ ምዕባል ጸረ ሰብ ኣልቦ ነፈርቲ፣ ክሩዝ ሚሳይላትን ካልእ ዝተፈላለዩ ኣጽዋርን ምትሕብባር ከካይዳ፣ ከምኡውን መኽዘናት ኣጽዋር ከደልድላ ዘኽእለን ሓያሎ ወታደራዊ ስምምዓት ከም እተፈራረማ ተሓቢሩ። እዚ ስጉምቲ ዝውሰድ ዘሎ፣ መራሕቲ ኤውሮጳ ምስ ቅልጡፍ ምቅያር ጸጥታዊ ኩነታትን እናወሰኸ ዝኸይድ ዘሎ ዓለማዊ ወጥርን ኣብ ኣሜሪካ ዝጸንሖም ጽግዕተኛነት ንምንካይን ዓቕሚ ምክልኻል ገዛእ ርእሶም ንምዕባይን ኣብ ዝቃለስሉ ዘሎ እዋን እዩ። ብሪጣንያ፣ ፈረንሳ ብድምር ኣስታት 515 ኒክሌሳዊ ርእሰ ኲናት ከም ዘለወን ጸብጻባት ይሕብሩ። ኣብ ምዕራብ ኤውሮጳ ብሰንኪ ተኸሲቱ ዝቐነየ ክቱር ዋዒ ኣስታት 2300 ሰባት ከም ዝሞቱ ተሓቢሩ። እዚ መጠን ሞት ካብ 23 ሰነ ክሳብ 2 ሓምለ 2025 ኣብ ዝነበረ 10 መዓልታት ዝተመዝገበ እዩ። ነቲ ዘረጋገጸ መጽናዕቲ ንባርሴሎና፣ ማድሪድ፣ ለንደንን ሚላንን ሓዊሱ ልዕሊ 30 ሚልዮን ሰባት ዝነብሩለን 12 ከተማታት ዝሽፍን ኮይኑ፣ መጠን ዋዒ ኣብተን ከተማታት ክሳብ 40 ዲግሪ ሴንቲግሬድ በጺሑ ከም ዝነበረ ተፈሊጡ ኣሎ። መሰረት እቲ መጽናዕቲ፣ ክልተ ሲሶ ማለት ኣስታት 1500 ካብቲ ሞት ብቐጥታ ምስ ምውሳኽ ማዕበላዊ ዋዒ ዝተኣሳሰር ከም ዝኾነ እውን ተሓቢሩ። ክሊማዊ ነውጺ ንምግታእ ዕቱብ ስጉምቲ ምስ ዘይውሰድ፣ እዚ ኣብ ኤውሮጳ ዝተመዝገበ መጠን ሞት ብዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም ኣለዉ። ኤውሮጳ ጥራይ ዘይኮነት፣ ሰፊሕ ክፋል ኤስያ፣ ኣሜሪካን ካልእ ከባቢታት ዓለምን እውን በቲ ተርእዮ ይጥቃዕ ከም ዘሎ ይሕበር። ዜናታት ንምዝዛም ኣርእስታት ዜና ክደግመልኩም። ከፈልቲ ግብሪ ሓቀኛ ኣታዊታቶም ኣፍሊጦም ዝግብኦም ግብሪ ኣብ እዋኑ ክኸፍሉ መዘኻኸሪ ቀሪቡ። ጨንፈር ሃብቲ እንስሳ ጋሽ ባርካ ጥዕና እንስሳታት ንምውሓስ ዝዓለመ ስልጠና ኣብ ኣቑርደት ወዲቡ። ኣባላት ፖሊስ ዞባ ማእከልን ፍሉይ ቤት ፍርድን ትሕዝቶ ሃገራዊ ባንክ ደም ንምስሳን ብጥርኑፍ ደም ለጊሶም። ኣሜሪካ፣ ደቡብ ኮርያን ጃፓንን ሓባራዊ ልምምድ ነፈርቲ ኣካይደን። ፕረዚደንት ዶናልድ ትራምፕ ብመንገዲ ኔቶ ናብ ዩክሬን ኣጽዋር ክሰድድ መደብ ከም ዘለዎ ኣፍሊጡ። ህዝባዊት ሪፓብሊክ ቻይናን ካምቦድያን ክልተኣዊ ዝምድናአን ሽርክነተን ንምድንፋዕ ክሰርሓ ተሰማሚዐን። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።